توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا. بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يجعلنا مباركين، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ السلام عليكم ورحمة الله وبركاته. እነሆ እምበኣር ኣልሓምዱሊላህ ተውፊቅ ናይ ረቡና ዓዘ ወጀል ኣብቲ ኣልፍቅህ ልሙሰወር ወይ ድማ እቲ ማ ላ የሰዕ ልሙስሊም ጃህለሁ፣ ኣስላማይ ከይፈለጦ ክሓልፎ ዘይብሉ ብዛዕባ ናይ ጠሃራን ናይ ሰላትን ድጀመርናዮ ንዕኡ ኢና ክንቅጽል። ወረቢ ስብሓንሁ ወተዓላ ድማ ካብቶም ሰሚዖም ዝጥቀሙ ክገብረልና ንልምኖ። ክቡራት ኣሕዋት፣ እዚ ኣልፍቅህ ልሙሰወር እዚ ትሕዝትኡ ነቲ ናይ ፍቅሂ ኣክንዲ እናሰማዕና ጥራሕ እንከታተሎ ብጽሑፍ ኮላይ ከምኡ እውን ተወሳኺ ብስእሊ ዝተሰነየ ገይሮም ኣሕዋት ዘቕረብዎ ንዕኡ ኢና ንርኢ ዘለና ማለት እዩ። ኣብ ዝሓለፈ ዋጅባት ድዩ ሽሩጥ ድዩ ኣርካን ናይ ሰላት ርኢና። ሎሚ ድማ ካብቲ ኣገዳሲ ዝኾነ ብዛዕባ ሰላት ልጀማዓ ክንርኢ ኢና ማለት እዩ። ክቡራት ኣሕዋት፣ ሰላት ልጀማዓ ካብቲ ዋጅብ ምን ዋጅባት ናይ ደቂ ተባዕትዮ እዩ። ሰብኡት ሪጃል ኣብ መስጊድ ከይዱ ምስ ሰላት ልጀማዓ ክሰግድ ዋጅብ እዩ እዮም ዝብሉ ዑለማ። ሕክሙሁ ናይ ሰላት ልጀማዓ ሕኩም እንታይ እዩ? እቲ ሕኩም ናቱ ዋጅብ ድዩ ወላ ሙስተሓብ ድዩ ንዝብል፣ ላ፣ ሰላት ልጀማዓ ኢሎም ዋጅብ እዩ። ዋጅብ ዓለ ሪጃል ኣልቃዲሪን ሓለ ልኢቃማ ወሰፈር ዱነ ኒሳ። ንደቂ ኣንስትዮ ዘይኮነ ንደቂ ተባዕትዮ ኣብ መገሻ ይኹን እንተ ደኣ ገይሹ እውን ኣብ ሓደ ዓዲ በጺሑ ኣዕሪፉ ኮፍ ኢሉ እንተ ደኣ ኣሎ ኮይኑ ዋጅብ እዩ ሰላት ልጀማዓ ክሰግድ። ከምኡ ድማ ሓለ ልኢቃማ ገያሻይ እንተ ደኣ ዘይኮይኑ ድማ ብዝያዳ ኩላ ግዜ ሓየ ዓለ ሰላ ሓየ ዓለ ልፈላሕ ክሰምዕ እንከሎ ናብ መስጊድ ክኸይድ ግዴቱ እዩ። ላኪን እንታይ ኢሉ? ዱነ ኒሳ፣ ደቂ ኣንስትዮ ኣይግደዳን እየን። ተኸይዳ ሰላት ልጀማዓ ተሰጊዳ ኣይትኽልከልን እያ። ላኪን ዋጅብ ግዴታ ኣይኮነን። ወዲ ተባዕታይ ግን ሰላት ልጀማዓ ዋጅብ እዩ። ምኽንያቱ ረቡና ዓዘ ወጀል ኣብ ሰላት ልኸውፍ ኣብቲ ናይ ፍርሒ ግዜ ወኢዛ ኩንተ ፊህም ፈኣቀምተ ለሁም ሰላተ ፈልተቁም ጣኢፈቱን ሚንሁም ኢሉ። እንተ ደኣ ሰላት ያኒ ኢቃማ ተገይሩ እሞ ድማ ሰላት ክስገድ ጀማዓ እንተ ደኣ ኮይኑ ኣብዚ ግዜ እዚ ወኢዛ ኩንተ ፊህም ፈኣቀምተ ለሁም ሰላት ፈልተቁም ጣኢፈቱን ሚንሁም፣ ገለ ካብኣቶም ያኒ ምሳኻ ኮይኖም ይሰግዱ፣ እቶም ገሊኦም ድማ ሓለዋ ይሕልዉ። ኢዘን እንታይ ይብሉ ዑለማ? ሓይሱ ኣመረ ኣላሁ ተባረከ ወተዓላ ብልጀማዓ ፊ ሓል ልኸውፊ ወሰፈር። ረበል ዓለሚን ሲ ነቲ ኣብ ግዜ ፍርሒ ደለዉ ጸላኢ ብቕድሚኦም እናሃለወ እቶም ገሊኦም ኣብ ሓለዋ ይኾኑ፣ እቶም ገሊኦም ግን ሰላት ክሰግዱ ኣለዎም ጀማዓ ኮይኖም ካብ በለ፣ እቲ መገሻ ዘይብሉ ወይ ድማ ሕማም ዘይብሉ ከምኡ ድማ ኣብ ዓዲ ዘሎ ሰብ እንተ ደኣ ኮይኑ እሞ ሓየ ዓለ ሰላሕ ንድሰምዕ ሰብ ናይ ግድን ናብ መስጊድ ክኸይድ ኣለዎ። ፈሓሉ ልኣምኒ ወልኢቃመቲ ኣውላ። እንተ ደኣ ገያሻይ ኣይኮንካን ከምኡ ድማ ኣብ ዓዲ ተቕመጥ ኣለኻ፣ ከምኡ እውን ኣዛን ትሰምዕ ኣለኻ፣ ኣላሁ ኣክበር ክብል ሓየ ዓለ ሰላ ክብል እንተ ደኣ ሰሚዕካ ናይ ግድን ክትከይድ ኣለካ ይብሉ። ምስ ሰላት ልጀማዓ ኢኻ ክትሰግድ ኣለካ። ከምኡ እውን ሓዲስ ኣለና፣ ሓዲስ ኣቢ ሁረይራ፣ ረሱል ዓለይሂ ሰላቱ ወሰላም እንታይ ኢሎም? ኢነ ኣስቀለ ሰላትን ዓለ ልሙናፊቂን ሰላቱ ልዕሻ ኢሎም። እታ ዝኸበደት ሰላት ነቶም ሙናፊቂን። ሙናፍቅ እንታይ ማለት እዩ? ዩብጢን ኣልኩፍር ወዩዝሂር ኣልእስላም ማለት እዩ። ብግዳሙ ኣስላማይ ይመስል፣ ብውሽጡ ላኪን ኩፍር ዘለዎ። እዚኦም መለለዪ ናቶም ኢሎም ነቢ ዓለይሂ ሰላቱ ወሰላም፣ ወይ ድማ ንመን እያ ትኸብዶ እዛ ሰላት እዚኣ ኢሎም፣ ሰላት ልዕሻእ፣ ሰላት ልዕሻእ ወሰላት ልፈጅር። እዘን ክልተ እዚኣተን ኣስቀል እየን፣ ይኸብድኦም ነቶም ሙናፍቂን። ሙእሚን ተኾይኑ ላኪን ላ ፈጅሪ ኣይብል ወላ ልዕሻ ወላ ዓስሪ፣ ኩላ ግዜ ናብ መስጊድ እዩ ዝጓየ፣ ዝኸብዶ ነገር የብሉን። ብድሕሪኡ ነቢ ዓለይሂ ሰላቱ ወሰላም እንታይ ኢሎም? ወለው ያዕለሙነ ማ ፊሂማ፣ ብዛዕባ ኣጅሪ ናይ ሰላት ልጀማዓ እንተዝፈልጡ ነይሮም፣ ወለው ያዕለሙነ ማ ፊሂማ ለኣተውሁማ ወለው ሓብዋ፣ ወላ ፊሑኽ ፊሑኽ እናበለ እውን ምመጸ ነይሩ ናብ መስጊድ ኢሎም ነቢ ዓለይሂ ሰላቱ ወሰላም። ፈድሊ ናታ፣ ኣጅሪ ናታ እንተዝፈልጥ፣ ወለው ያዕለሙነ ማ ፊሂማ፣ ያዕኒ ሚነል ኣጅር፣ ለኣተውሁማ ወለው ሓብዋ፣ ወላ ፊሑኽ እንዳበሉ ምመጹ ነይሮም። ወለቀድ ሃመምቱ ኢሎም ነቢ ዓለይሂ ሰላቱ ወሰላም፣ እንታይ ሓሲበ ይብሉ፣ ካብቲ ዝሓሰብዎ፣ ኣን ኣሙረ ቢሰላቲ ፈቱቃም፣ ሰላት ኢቃማ ግበር ኢለ ክእዝዝ እሞኒ፣ ثم ኣእሙራ ረጁለን፣ ብድሕሪኡ ድማኒ ንሓደ ክእዝዝ ካብቶም ሰገድቲ ንስኻ ፈዩሰሊ ቢናስ፣ ኣስግዶም ኢኻ ኢማም ኮንካ ኢለ፣ ثم ኣሙራ ረጁለን ፈዩሰሊ ቢናስ፣ ثم ኣንጠሊቁ ማዒ ብሪጃል፣ ገለ ድማኒ ሰባት ሒዘ ኸይደ፣ ማዓሁም ሑዘሙን ሚን ሓጠብ ኢላ ቀውሚን ላ የሽሃዱነ ሰላት፣ ነቶም መስጊድ ደይመጹ ዘለዉ ንዓቶም ስኒ ምሳይ ሰብ ሒዘ ኸይደ፣ ዕንጨይቲ ሒዞም ከይዶም፣ ፈኣሕሪቀ ዓለይህም ብዩተሁም ቢናር፣ ገዛውቶም ስኒ ብሓዊ ከቃጽሉ ሓሲበ ኢሎም። ለቀድ ሃመምቱ ኢሎም። ወላ የሂም ኣነቢይ ሰለላሁ ዐለይሂ ወሰለም ቢተሕሪቅ ልሙተኸሊፊን ዓን ልጀማዓ ኢላ ሊኣነሃ ዋጅባ። ዋጅባ ስለ ዝኾነት፣ ግዴታ ስለ ዝኾነት እዮም ነቢ ዓለይሂ ሰላቱ ወሰላም ከምዚ ኢሎም። ወሃከዛ ላ ዩሰፍ ኣልሙተኸሊፉነ ዓንሃ ቢኒፋቅ ኢላ ሊውጁቢሃ። ነቶም ሙናፊቂን ሰላት ልዕሻ፣ ነቶም ሙናፊቂን ሰላት ልፈጅር ትኸብዶም እያ ዝበሉ ነቢ ዓለይሂ ሰላቱ ወሰላም እውን ብኒፋቅ ሙናፊቅ ኢሎም መግለጺ ኣይምሃብዎምን። እንታይ ተዘይትኸውን? ዋጅብ ተደይትኸውን እዛ ሰላት እዚኣ። ኢዘን ዋጅብ እያ፣ ሊውጁቢሃ እዮም ነቢ ዓለይሂ ሰላቱ ወሰላም እዛ ከምዚ ዝበለ መቕጻዕቲ መውረድኩሎም ነይሮም ዝብሉ ዘለዉ። ኢዘን ሰላት ልጀማዓ ዋጅብ እዩ። በዚ ክንሪኦ ዝጸናሕና መርትዖ ማለት እዩ። እዚ ካብቲ ዑለማ ኣዲላ ደሊል ዘምጽዎ። ከምኡ እውን ሓዲስ ኣልኣዕማ፣ ሓዲስ ኣልኣዕማ ሓደ ነይሩ፣ ያዕኒ ዘይርኢ ማለት እዩ፣ ተመሪሑ ዝኸይድ። ለማ እስተእዘነ ነቢዩ ሰለላሁ ዐለይሂ ወሰለም ኣን ዩሰልየ ፊ በይቲሂ ወላ ቃኢደን ለሁ፣ ያ ረሱሉላህ፣ ኣነ ዓይነይ ኣይርእን እየ፣ ከምኡ ድማ ወላ ቃኢዳ ለሁ፣ ድመርሓኒ እውን የብለይን፣ እሞ ኣብ ገዛይ ዶ ክሰግድ ኢሉ ንረሱል ዓለይሂ ሰላቱ ወሰላም ሓቲትዎም። ኣን ዩሰልየ ፊ በይቲሂ። ፈቃለ ለሁ ነቢይ ሰለላሁ ዐለይሂ ወሰለም፣ እንታይ ኢሎሞ ረሱል ዓለይሂ ሰላቱ ወሰላም? ሀል ተስመዑ ኒዳእ ቢሰላ? ሰላት ክእዘን እንከሎ ስኒ ኣዛን ትሰምዕ ዶ? ኒዳእ፣ ሓየ ዓለ ሰላ፣ ሓየ ዓለ ፈላሕ ክብል ትሰምዕ ዶ? ኢሎሞ። ፈቃለ ነዓም፣ እወ ምስማዕሲ ይሰምዕ ኢልዎም። ቃለ ፈኣጅብ። እምበኣር ናይ ግድን መራሒ የብለይን ወላ ኢልካ ከይትተርፍ፣ ብዝኾነ ምርሑኒ ኢልካ ድዩ ወይ ገለ ክትመጽእ ኣለካ፣ ፈኣጅብ ኢሎሞ። ኢዘን እንታይ ይብሉ ዑለማ? ነዚ ዓይነ ስውር ዘይርኢ እኮ ናይ ክትመጽእ ኣለካ ካብ በልዎ፣ ኢዘን ሰላት ልጀማዓ ክትሰግድ ምስ ጀማዓ ኮይንካ ዋጅብ ይብሉ ዑለማ ማለት እዩ። ከምኡ እውን ሓዲስ ማ ሰበተ ዓን እብኒ መስዑድ ረዲየላሁ ዓንሁ ኣነሁ ቃል፣ መን ሰረሁ ኣን የልቀ ላሃ ገደን ሙስሊማ። እንተ ደኣ ሓደ ሰብ ዝደሊ ኮይኑ፣ ደስ ዝብሎ እንተ ደኣ ኮይኑ፣ እንታይ ክገብር? ኣን የልቀ ላሃ ገደን ሙስሊማ፣ ኣስላማይ ኮይኑ ምስ ረቢ ክራኸብ ደስ ዝብሎ ድፈቱ እንተ ደኣ ኮይኑ፣ ፈልዩሓፊዝ ዓላ ሃኡላኢ ሰለዋት ሓይሱ ዩናዳ ቢህና። ጻውዒት ክግበር እንከሎ ንሰላት፣ حي على الصلاة ክበሃል እንከሎ ንሰላት፣ فليحافظ على هؤلاء الصلوات፣ ነዘን ሰለዋት፣ ነዘን ሓሙሽተ ወቕቲ፣ حيث ينادى بهن፣ ክጽዋዕ እንከሎ ኣብቲ ዝጽውዓሉ ዘሎ ቦታ ክትከይድ፣ ኣብ መስጊድ ክትከይድ ማለት እዩ። فإن الله شرع لنبيكم صلى الله عليه وسلم سنن الهدى፣ ኣላህ ስብሓነሁ ወተዓላ ንነቢ ናትኩም ዝኣዘዞም ሸርዒ ቅኑዕ፣ ናይ ቅንዕና ዝኾነ ናብ ቅኑዕ ዝመርሕ سنن الهدى ኣሎ። وإنهن من سنن الهدى፣ ካብቲ سنن الهدى፣ ናብ ቅኑዕ ዝመርሕ፣ ቅኑዕ ዝኾነ ናብ መንገዲ ሰላም ዝመርሕ ረብል ዓለሚን ዝሸርዓለይ እዛ ሰላት እዚኣ እያ ኢሎም። ولو أنكم صليتم في بيوتكم ኢሎም፣ كما يصلي هذا المتخلف في بيته لتركتم سنة نبيكم። እንታይ ይብሉ ኣለዉ? እብኒ መስዑድ ረዲየላሁ ዓንሁ፣ ጽባሕ ንጎ ምስ ረቢ ሙእሚን ኮይኑ ክራኸብ ዝደሊ እንተ ደኣ ኮይኑ፣ ዝፈቱ እንተ ደኣ ኮይኑ፣ ረበል ዓለሚን ንነቢ ናትኩም ድሸርዓሎም ኣሎ፣ ድኣዘዞም ኣሎ፣ سنن الهدى፣ وإنهن من سنن الهدى፣ እተን ሙሓፈዛ ኣብታ ሰላት ልጀማዓ ካብተን سنن الهدى እያ። ولو أنكم صليتم في بيوتكم كما يصلي هذا المتخلف في بيته لتركتم سنة نبيكم። ከምቲ ሙተኸልፍ፣ ኣልሙተኸልፍ ድብልዎም ነቶም ሙናፊቂን እዮም። ከምቶም ሙናፊቂን ኣብ ገዛኹም እንተ ደኣ ኮይንኩም፣ ትተርፉ እንተ ደኣ ኮይንኩም፣ لتركتم سنة نبيكم፣ ሱና ናይ ነቢይኹም ገዲፍኩም ኣለኹም። ولو تركتم سنة نبيكم፣ ሱና ናይ ነቢኹም ድማ እንተ ደኣ ገዲፍኩም፣ لضللتم፣ ኣብ ጥፍኣት ከይድኩም ማለት እዩ። وما من رجل يتطهر فيحسن الطهور፣ እንተ ደኣ ዝኾነ ይኹን ሰብ ድማ يتطهر፣ ተጣሂሩ፣ ውዱኡ ብጽቡቕ ገይሩ፣ فيحسن الطهور፣ እታ ውዱእ ኣገባብርኡ፣ እታ ጣሃርኡ ድማ ጽቡቕ ኣገባብ ገይሩ ድተጣሃረ፣ ثم يعمد إلى مسجد፣ እሞ ድማ እንተ ደኣ ተበጊሱ ናብ መስጊድ፣ من هذه المساجد፣ ካብተን ረቢ ዝሃበኩም መሳጊድ፣ ካብተን መሳጊድ ደለዋ ናብኣተን እንተ ደኣ ተበጊሱ ኸይዱ፣ إلا كتب الله له بكل خطوة يخطوها حسنة። ኩሉ ኸጥዋ ኸጥዋ ድኸዶ፣ ኩሉ ስጉምቲ ትስጉሞ፣ ከክንድታ ትስጉማ ደለኻ፣ 10 ስጉምቲ፣ 20 ስጉምቲ ጌርካ ዲኻ ንመስጊድ በጺሕካ ደለኻ፣ ክንድኡ ሓሰናት ረቢ ይገብረልካ ኢሎም። ويرفعه بها درجة፣ ከምኡ ድማ ደረጃኻ ኣብ ጀና ድማ ክብ ይብል። ኣወለን ሓሰና ትእክብ ሓደ፣ ካልኣይ ድማ ترفع ويرفعه بها درجة፣ ደረጃኻ ድማ ክብ ይብል፣ ንላዕሊ ትኸውን። ويحط عنه بها سيئة፣ ዘንብኻ ድማ ትመሓር። ولقد رأيتنا፣ ወላሂ ኣብቲ ግዜ ረሱል ስኒ ይብሉ፣ ብድሕሪ ረሱል እዮም ዝዛረቡ ዘለዉ። ኣብ ግዜ ረሱል ስኒ ተትሪኡና ኔርኩም። وما يتخلف عنها إلا منافق معلوم النفاق። ካብዛ ሰላት ልጀማዓ እቶም ሙናፊቂን ግልጺ ዝኾነ ኒፋቕ ዘለዎም ተዘይኮይኑስ ካብ ረሱል ድፍለይ ኣይነበረን ሰላት ልጀማዓ ይብሉ። ولقد كان الرجل يؤتى به يهادى بين الرجلين أي يمشي معتمدا عليهما حتى يقام في الصف። ገለገለ ሰባት እውን እኮ ተጸሊእዎም ከቢድዎም እንከሎ ምኻድ እውን ስኢኖም ከለዉ ብኽልተ ሰባት ተደጊፎም ንመስጊድ ይመጹ ነይሮም። ተደጊፉ ቀስ እንዳበለ ኣብ መስጊድ ይበጽሕ ማለት እዩ። እዚ እንታይ እዩ ዘረድኣና እንተ ደኣ ኢልካ፣ ሰላት ልጀማዓ እዚ ካብቲ ዋጅብ ምዃኑ፣ ግዴታ ምዃኑ እዩ ዘረድኣና ማለት እዩ። ነዓም። ከምኡ ካብቲ ኣሕካም ክፍለጥ ዘለዎ ዓብዪ ጉዳይ ድማኒ ما تدرك به صلاة الجماعة። ሰላት ልጀማዓ ከመይ ጌርካ ኢኻ ትርክብ? ብምንታይ ኣርኪብካ ሰላት ልጀማዓ ትበሃል? تدرك صلاة الجماعة بإدراك ركعة من الصلاة مع الإمام። ምስ ኢማም እንተ ደኣኒ ሓንቲ ረክዓ ምልእቲ እንተ ደኣ ኣርኪብካ፣ ሰላት ልጀማዓ ኣርኪብካ ኣለኻ፣ ኣልሓምዱሊላህ። ወኢን ካን ሰፈል ኣወል ክትመጽእ ቀዲምካ፣ ወላ ኣዛን ከይተገበረ እውን መስጊድ ክትመጽእ፣ ወይ ድማ ንኣዛን ምስ ተገበረ ቀዲምካ ክትመጽእ፣ እዚ እዩ እቲ ግቡእ ነይሩ። ላኪን ሰላተል ጀማዓ ዓባይ እያ፣ ፈድሊ ኣለዋ። ብዝኾነ ተደናጒኻ እንተ ደኣ መጺኻ ንመስጊድ፣ ሓንቲ ረክዓ እውን እንተ ደኣ ኣርኪብካ ምስ ሰላተል ጀማዓ፣ ጀማዓ ኣርኪብካ ኢኻ ኢሎም። تدرك صلاة الجماعة بإدراك ركعة من الصلاة مع الإمام። ምስ ኢማም ሓንቲ ረክዓ እንተ ደኣ ኣርኪብካ፣ ሰላተል ጀማዓ ኣርኪብካ ኣለኻ። فإن أدرك أقل من ركعة፣ ካብ ሓንቲ ረክዓ ዝወሓደት እንተ ደኣ ኮይና ግን፣ فلا يعتبر مدركا للجماعة፣ ጀማዓ ኣርኪቡ ኣይበሃልን እዩ። ولكن يدخل مع الإمام فيما أدرك وله أجر على ذلك። ምስ ኢማም ላኪን፣ እቲ ኢማም ኣብታ ናይ መጨረሻ ተሻሁድ ኣርኪብካዮ ትኸውን፣ ወይ ኣብ ስጁድ ከሎ እንተ ደኣ ኣርኪብካዮ፣ መጺኻ ብቐጥታ ምስኡ እተው ኢኻ። በታ መጺኻ ድማ ምስኡ ትሰግዳ ዘለኻ እውን፣ ብኣ እውን ኣጅሪ ክትረክብ ኢኻ። ምኽንያቱ እዚ ጀማዓ እዚ ኼር ስለ ዘለዎ፣ ጀማዓ ዝሰግዱ፣ ወላ እውን ረክዓ የርከብካን ኣለኻ፣ ሓንቲ ኣብ ተሻሁድ እውን ወላ እንተ ደኣ ኣርከብካዮም ቅድሚ ሰላመት ከይገበሩ ከለዉ፣ ምስኣቶም እተው ኢኻ፣ ኣጅሪ ኣለካ። إلا إن كان يغلب على ظنه حضور جماعة أخرى فالأولى أن ينتظر لكي يدرك الجماعة من أولها። ገለ ዑለማእ እውን ድብልዎ እዩ እዚ፣ እንተ ደኣ ምናልባሽ ጀማዓ መጹ ኮይኖም ድማ ምስኦም ተሰገድካ ምስቶም ጀማዓ እውን ድማ እዚ እውን ኣውላ፣ ያዕኒ ይሓይሽ ካብ ንበይንኻ ትሰግድ ይብል ማለት እዩ። ما تدرك به الركعة፣ ሓንቲ ረክዓ ኣርኪብካ ኸ ክትበሃል፣ እንታይ እያ እታ ሓንቲ ረክዓ ኣርኪብካያ ንብሎ ንሓደ እንተ ደኣ ተባሂሉ፣ تدرك الركعة بإدراك الركوع፣ ኣብ ርኩዕ እንከለዉ እንተ ደኣ ኣርኪብካዮም ማለት እያ። ርኩዕ ኣለዉ፣ ኣላሁ ኣክበር ኢልካ፣ ተክቢረቱል ኢሕራም ጌርካ፣ ኣላሁ ኣክበር ኢልካ፣ ርኩዕ ጌርካ ምስኦም። إذن تدرك الركعة بإدراك الركوع. فإذا أدرك المسبوق إمامه راكعا፣ እንተ ደኣ ሓሊፎሞ ዝጸንሑ ሰብ ኣብ ርኩዕ እንተ ደኣ ኣርኪብዎም፣ فيجب أن يكبر تكبيرة الإحرام وهو واقف። ደው ኢልካ ከለኻ ቅድም ተክቢረቱል ኢሕራም ግበር። ምጽእ ኢልካ ስኒ ብቐጥታ ኣብ ርኩዕ ኣይትእተው ኢኻ። እንታይ ደኣኒ መጺኻ ኣብ ርኩዕ ኣለዉ፣ ደው ኢልካ ኣላሁ ኣክበር በል። እዚኣ ተክቢረቱል ኢሕራም እያ። ሽዑ ኣላሁ ኣክበር ኢልካ ናብ ርኩዕ ትኸይድ። ከምዚ ኣላሁ ኣክበር እንዳበልካ ናብ ርኩዕ ተኸይድካ፣ እዚ ግቡእ ኣይኮነን። እንታይ ደኣኒ ደው ኢልካ ከለኻ ኢኻ ተክቢረቱል ኢሕራም ኣላሁ ኣክበር ትብል፣ ሽዑ ናብ ርኩዕ ትኸይድ ማለት እዩ። ነዓም። ثم يركع፣ ብድሕሪኡ ርኩዕ ትኣቱ ምስኦም። والأفضل أن يكبر للركوع፣ ከምኡ እውን ኣላሁ ኣክበር ኢልካ ተክቢረቱል ኢሕራም፣ ኣላሁ ኣክበር ኢልካ ድማ ናይ ርኩዕ ግበር ኢኻ ተክቢራ። እዚ እቲ ዝበለጸ እዩ። ላኪን እዛ ተክቢራ ናይ ርኩዕ እንተ ደኣ ዘይጌርካያ፣ ጥራሕ እታ ተክቢረቱል ኢሕራም ደው ኢልካ ከለኻ ተጌርካያ ግን እኹል እዩ ማለት እዩ። وإن اقتصر على تكبيرة الإحرام حال قيامه أجزأته على تكبيرة الركوع። ነዓም። ደው ኢልካ ኣላሁ ኣክበር ኢልካ፣ ንሶም ኣብ ርኩዕ እዮም ደለዉ። ብድሕሪኡ ናብ ርኩዕ እንድሕር ከይድካ፣ ተክቢረቱል ኢሕራም ደው ኢልካ ስለ ዝገበርካ እኹል እዩ። ላኪን እቲ ዝበለጸ ኸኒ፣ ኣላሁ ኣክበር ኢልካ ተክቢረቱል ኢሕራም፣ መሊስካ ድማ ኣላሁ ኣክበር ኢልካ ድማ ተክቢረቱል ኢንቲቃል ክትገብር ድማ፣ እዚ እዩ እቲ ዝበለጸ ማለት እዩ። إذن تدرك به صلاة الجماعة بإدراك ركعة ኢሉና። እንታይ ማለት እዩ እቲ ረክዓ እንተ ደኣ ኢልና ድማ፣ ኣብ ርኩዕ እንከለዉ ከተርክቦም ማለት እዩ። ነዓም። الأعذار المبيحة للتخلف عن الجمعة والجماعة፣ ሰላቱል ጁምዓ፣ ሰላቱል ጀማዓ ክትተርፍ ምኽንያት ዝኾነካ ኸኒ፣ المرض الذي فيه مشقة غير محتملة። እንተ ደኣ ሕማም ኣለካ ኮይኑ፣ እሞ ድማኒ መሸቃ ደይከኣል እንተ ደኣ ኮይኑ፣ ንዓ ካብ ዓራትካ ኣውሪድካ ኣይትወስዶን ኢኻ። ኣብ ዓራቱ ደቂሱ ዘይከኣል ሕማም ዘለዎ ተኾይኑ፣ እዚ ማዕዙር እዩ ማለት እዩ። ዑዝር ኣለዎ፣ ኣብ ገዛ ክሰግድ ይኽእል እዩ፣ ጅምዓ ይኹን ጀማዓ ማለት እዩ። ከምኡ ድማኒ ጠብዓን مدافعة البول أو الغائط لما يترتب على مدافعتهما من ذهاب الخشوع في الصلاة ولما فيه من الضرر على البدن። እንተ ደኣ ሓደ ሰብ ሽንቲ ደገ ክኸይድ ደልዩ ነይሩ፣ ሰላቱል ጀማዓ ከይሓልፈኒ ኢሉ፣ ያዕኒ፣ ተጻጊሙ እንከሎ ወይ ድማ ሓሽራን እንከሎ ናብ ሰላት ክኸይድ የብሉን። ላ ኸላስ፣ ወቕቲ ንዓም ኣኺሉ ኣሎ፣ ጀማዓ ኣኺሉ ኣሎ፣ ላኪን ኹሹዕ ጌርካ ምእንቲ ክትሰግድ፣ ጠማእኒና ጌርካ፣ ህድእ ኢልካ ምእንቲ ክትሰግድ፣ ጉዳይካ ወዲእካ ቀስ ኢልካ ናብ ሰላት ትኣትው ኣለካ ማለት እዩ። ጉዳይካ ናይ ስራሕ ዘይኮነ፣ ናይ ጠሃራኻ ዘማልእ ማለት እዩ። ነዓም። ከምኡ ድማ ሕዱር ጠዓም ወነፍስሁ ተቱቁ ኢለይሂ ዓላ ኣላ የተኺዘ ዓደተን ኣው ሒለተን ሊተኸሉፍ። ከምኡ ድማ እንተ ደኣ መግቢ ተቐሪቡ ኣሎ፣ ሕጂ ናብ መግቢ ድማ ክትበልዕ ዝያዳ ወይ ጠሚኻ ኔርካ ትኸውን ወይ ህርፋን ጌርካ ኣለኻ እንተ ደኣ ኮይንካ፣ ግድን ኣይኮነን ጥራሕ ምኽንያት ኣይትግበሮ እምበር፣ እንተ ደኣ መራ ጠሚኻ ኣለኻ ኮይንካ፣ መራ ድማ ክትበልዕ ደሊኻ ኣለኻ፣ ብላዕ፣ ኻላስ። እዚ እውን ሓደ ካብቲ ዑዝር እዩ። ምኽንያቱ ሰላት ልዕሻ እንተ ደኣ ኣኺሉ፣ ዓሻ ድራር እውን እንተ ደኣ ተቐሪቡ ስኒ፣ እንተ ደኣ መራ ጥሜት ኣለዎ ኮይኑ፣ ህርፋን ወይ ድማ ዝኾነ ናብኡ ልቡ ዝገብር ናብ መግቢ እንተ ደኣ ኮይኑ፣ ብላዕ መጀመርያ፣ ብድሕሪኡ ሰላትካ ስገድ ይበሃል ማለት እዩ። እዚ ካብቲ ናይ ሰላት ልጀማዓ ኣዕዛር ድበሃል ማለት እዩ። من أحكام صلاة الجماعة على المسلم إذا جاء والإمام على حال أن يكبر ويتابع في تلك الحال ولا ينتظره حتى يقوم። እዚ ካብቲ ኣገዳሲ ዝኾነ እዩ። ሰብ እንተ ደኣ ናብ መስጊድ መጺኡ፣ ኢማም ኣብ ርኩዕ እንተ ደኣ ኣርኪብካዮ፣ ኣላሁ ኣክበር ኢልካ ኣብ ርኩዕ እቶ ምስኦም። ኣብ ስጁድ እንተ ደኣ ኣለዉ ኮይኖም፣ ደው ኢልካ ስጋብ ድምለሱ ኣይትጸበይ። ላ፣ መክሰብ እዩ እዚ። እዛ ስጁድ እዚኣ እሞ ድማ ምስ ጀማዓ እንድያ። እወ፣ ኣላሁ ኣክበር ኢልካ ምስ ጀማዓ እተው ኢኻ፣ ኣብታ ሰላት እተው። ولا ينتظره حتى يقوم። ስጋብ ድትስኡ፣ ምናልባሽ ካብ ርኩዕ ሰሚዐ ላሁ ሊመን ሓሚዳ ኢሉ ደው ኢሉ ኣሎ። ሕጂ ስጁድ ክገብር እዩ፣ ካልኣይቲ ስጁድ ኣላቶ። ንስኻ ደው ኢልካ ክትጽበይ ኣይፍቀደካን እዩ። እቲ ክኸውን ዘለዎ እንታይ እዩ? ነቲ ኢማም ኣብታ ዘርከብካሉ ኣብኣ ክትኣትዋ ኣለካ። ኣብ ርኩዕ ተኾይኑ ኣላሁ ኣክበር ኢልካ ኣብ ርኩዕ እቶ። ኣብ ስጁድ እንተ ደኣ ኣሎ ኮይኑ እውን ኣላሁ ኣክበር ኢልካ ኣብ ስጁድ እቶ ኢኻ። ወላ እውን ኣብ ተሻሁድ እንተ ደኣ ኣሎ ኮይኑ ድማ ክሳብ ዝውድኡ ኢልካ ጠጠው ኣይትበል። መጺኻ እንዲኻ ዘለኻ ሰላት ልጀማዓ። እዚ ሰላት ልጀማዓ እዚ ብዙሕ ፈድል፣ ብዙሕ ኣጅሪ ዘለዎ እዩ። ኣላሁ ኣክበር ኢልካ ኣብ ኣተሕያቱ ድዮም ደለዉ፣ ኣብ ኣተሕያቱ ኮፍ በል ኢኻ ምስኦም። ገዲፍካዮም ደው ኢልካ ኣይትጸበ ኢኻ። ምኽንያቱ እዚ ሓሰናት እዩ። ምስ ጀማዓ ጀልሳ ጌርካ፣ ምስ ጀማዓ ስጁድ ጌርካ ኣለኻ። ኣብ ጀማዓ ዝወርድ ራሕማ ንበይኑ እዩ። ወሊዛሊክ እዚ ፈድል እዚ፣ እዚ ኣጅሪ እዚ ከተሕልፎ የብልካን። ምስ ጀማዓ ኣብታ ድመጸኻያ ምስኦም ክትኣትዋ ኣለካ። على المسلم إذا جاء الإمام على حال، أي حال ማለት እዩ። ኣብ ስጁድ ድዩ ደሎ፣ ኣብ ጀልሳ ድዩ ደሎ፣ ኣብ ርኩዕ ድዩ ደሎ፣ أن يكبر ويتابعه في تلك الحال፣ ከምታ ዘለዋ ኢማም ንዕኡ ተኸቲልካ ክትኣቱ እዩ ዘለካ። ነዓም። من تخلف عن صلاة الجماعة፣ ካብ ሰላት ልጀማዓ ድተረፈ ሰብ፣ من تخلف عن صلاة الجماعة في المسجد لعذر፣ ብዑዝሪ ምኽንያት እንተ ደኣ ተሪፉ ኸኒ፣ ሕማም፣ ብርቱዕ ሕማም ወይ ክኸይድ ኣይከኣለን፣ ያኒ ጸጊምዎ፣ ኻላስ ክትስእ ኣይከኣለን፣ ኣብ ገዛ ኣሎ። እንታይ ይገብር? من تخلف عن صلاة الجماعة في المسجد لعذر فإنه يصليها جماعة إذا تيسر له ذلك። ዝኾነ ሕማም ኣጋጢሙካ ድዩ፣ ክእለት ስኢንካ ድዩ ንመስጊድ ክትከይድ ኣይከኣልካን ኣለኻ፣ ወይ ድማ እንድኾነ ወላ እውን ንብረት ኣለካ፣ እዛ ንብረት እዚኣ ገዲፍካያ ክትከይድ ኣይከኣልካን፣ ወይ ቆልዓ ነይሩ፣ እዚ ቆልዓ እዚ ብትገድፎ ኣይፈለጥካን፣ ወይ ድማ ዝኾነ ከቢድ ነገር መጺኡካ ስኒ ካብ ሰላት ልጀማዓ ብዝኾነ ዑዙር እንተ ደኣ ተሪፍካ፣ ወላ ሓሚሙ እውን እንተ ደኣ ቁሩብ ኮፍ ክብል ዝኽእል እንተ ደኣ ኮይኑ፣ እንተ ደኣ ጀማዓ ምስኡ መጺኦም ምስ ጀማዓ ኮይኑ ክሰግድ ዝኽእል እንተ ደኣ ኮይኑ፣ ምስ ጀማዓ ኮይንካ ስገድ ኢኻ ኣብታ ዘለኻያ ቦታ እውን። ኢዘን ካብ ሰላት ልጀማዓ እውን እንተ ደኣ ተሪፍካ ስኒ፣ ድሰገዱ ወላ ሰጊዱ ድመጸ ሰብ እውን ኮ ምሳኻ ጀማዓ ክሰግድ ይኽእል እዩ። ኣነቢ ዓለይሂ ሰላቱ ወሰላም ሓደ እዋን ሓደ ሰብኣይ መጺኡ ንመስጊድ ተሰጊዱ ጸኒሕዎም ደው ምስ በለ፣ "من يتصدق على هذا؟" ኢሎም። መን ኣሎም ነዚ ዝስደቀሉ? ብማዕና ምስኡ ኮይኑ ጀማዓ ደሳግዶ። እንተ ደኣ ጀማዓ ሰጊዱ፣ ንስኻ እንታይ ትገብር ኣለኻ? ከኣነክ ተሰደቕታ፣ ኣጅሪ ንኽወስድ ትሕግዞ ኣለኻ ማለት እዩ። ኢዘን ሰላት ልጀማዓ እንተ ደኣ ሓሊፉካ ስኒ፣ ምስ ካሊእ ጀማዓ ኮይንካ ክትሰግድ እውን፣ እዚ እቲ ኣጅርኻ ይበዝሓልካ እዩ ማለት እዩ። ላኪን መጺኻ ኣብ መስጊድ እሞ ሰላሙ ዓለይኩም ኣይበለን ኣሎ ኢማም፣ እስኻ ድማ ወይ ኣብ ርኩዕ ኣርኪብካዮ ኣለኻ፣ ወይ ድማ ኣብ ጀልሳ ናይ ተሕያቱ ኣርኪብካዮ ኣለኻ፣ ደው ኢልካ ኣይትጸበ ኢላ፣ ኻላስ ኣላሁ ኣክበር ኢልካ ምስዛ ጀማዓ እዚኣ እተው ኢኻ። ምስ ጀማዓ ምእታው ንሱ እዩ እቲ ዝበለጸ ማለት እዩ። ያዕኒ ዓላ ሓል ልኢማም፣ እቲ ኢማም ከምታ ዘለዎ ኣብ ርኩዕ ኣሎ፣ ኣብ ርኩዕ ምስኡ እቶ ኢኻ። ኣብ ስጁድ ኣሎ፣ ኣብ ስጁድ ምስኡ እቶ ኢኻ። ምናልባሽ ድማ ብዕዙር ሸርዒ ድማ ኣብ ገዛ እውን እንተ ደኣ ሰጊድካ፣ ወላ ቆልዑ ድዮም ደይሰገዱ ወይ ኣህል ልዓዛር ደለዉ ድማ እክብ ኢልካ እንተ ደኣ ሰጊድካ እውን እዚ እቲ ዝበለጸ እዩ ማለት እዩ። ስለዚ ሰላት ልጀማዓ ከመይ ጌርካ ኢኻ ተርክብ? ትድረኩ ብርኩዕ ብረክዓ ኢልና፣ እታ ረክዓ ትበሃል ድማ ከመይ ምዃና፣ ሰላት ልዓዛር፣ እዚ ኩሉ እዚ ክንሪኦ ጸኒሕና ማለት እዩ። ሰላት ልጀማዓ ካብቲ ዋጅብ እዩ ዝብልዎ ዑለማእ ሓደ እዚ እዩ ማለት እዩ። ሰላት ልጀማዓ እውን ዝኾነ ሰብ ብደይ ዑዝሪ ክተርፍ የብሉን። ኣህል ልዓዛር፣ ኣጸቢቑ ዝሓመመ፣ ክንቀሳቐስ ዘይክእል እንተ ደኣ ኮይኑ፣ ሃዛ ማዕዙር እዩ ማለት እዩ። ላ ዩከሊፉ ላሁ ነፍሰን ኢላ ውስዓሃ። ላኪን ምስ ጥዕናኻ እንከለኻ ናብ ሰላት ልጀማዓ ክትከይድን ንሰላት ልጀማዓ ክትሰግድ ክትብገስ እዩ ዘለካ ማለት እዩ። ወረቢ ስብሓንሁ ወተዓላ ንኹላትና ናብ ኼር ይወፍቐና። ረቢ ስብሓንሁ ወተዓላ ጣዓ ንኽንገብር ከምኡ ረቢ ይሓግዘና እናበልና ትሕዝቶና ኣብዚ ንውድእ። ونسأل الله عز وجل بمنه وكرمه أن يوفقنا لما فيه الخير والصلاح. وصلى الله وسلم على نبينا محمد. والسلام عليكم ورحمة الله وبركاته. لجيل توخى الوحي عنوانا، وشاد من نوره في القلب إيمانا، وغذ في السير يبغي العلم ملتمسا، أصوله فحباه الله رضوانا. علم الشريعة تاج عز لابسه، يشدو به ألقا سعدا وجلانا.